ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 24 መስከረም ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ፈለማ ኸኣ ቀንዲ ኣርእስተ ዜና። ኣብ ዞባ ደቡብ ምሩጽ ዘርኢ ስርናይ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ማብራ ንኡስ ዞባ ማእከል ደንካልያ ንጥፈታት ሕርሻ ብጽቡቕ ይሰላሰል ኣሎ። ምምሕዳር ዞባ ማእከል ኣብ ውሽጢ ሽዱሽተ ኣዋርሕ ን753 ኣባላቱ ኣብ ስርሖም ዝሕግዞም ስልጠናታት ወዲቡ። ቻይናን ኣውስትራልያን ብኣሉታ ተጸልዩ ንዘሎ ዝምድነአን ናብ ንቡር ንምምላስ ክሰርሓ ተሰማሚዐን። ኣብ ህንዲ ብሓደጋታት በርቂ ብውሕዱ 40 ሰባት ከም ዝሞቱ ተገሊጹ። መንግስቲ ደሴታት ሰሎሞን ኣብ ውሽጢ ጉዳያት ሃገሩ ንዝግበር ምትእትታው ኮኒኑ። ኣብ ዞባ ደቡብ ቅድሚ ሓሙሽተ ዓመታት ተፈቲኑ ጽቡቕ ውጽኢት ዝተረኽቦ ምሩጽ ዘርኢ ስርናይ ብሰናይ ክራማት ተሓጊዙ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ንጸብጻብ ወኪል ኤሪና ፊልሞን ትካቦ ኣሮን ዓንዳይ ከቕርቦ እዩ። ኣብ ዞባ ደቡብ ኣብ 23,000 ሄክታር ዝተዘርአ ምሩጽ ዘርኢ ስርናይ ብጥሉል ክራማት ተሓጊዙ ኣብ ዘተኣማምን ደረጃ ከም ዝበጽሐ ክኢላ ልምዓት ዝራእቲ ኣቶ ብርሃነ ፍረዝጊ ሓቢሩ። እቲ ብሃገራዊ ትካል ምርምር ሕርሻ ሓለሓለ ብቕዓቱ ዝተረጋገጸ ኣቲላ፣ ሲድራ፣ ቃፍዛን ጉመርያን ዝተባህለ ምሩጽ ኣዝርእቲ ስርናይ ኣብ 2017 ብ25 ኣብነታውያን ሓረስቶት ኣብ ንኡስ ዞባታት መንደፈራን እምኒ ሓይልን ኣብ 9 ሄክታር ከም እተፈተነ ዝጠቐሰ ኣቶ ብርሃነ፣ እቲ መደብ ኣብ ዝሓለፈ ሓሙሽተ ዓመታት ዕዉት ስለ ዝነበረ፣ ኣብዚ እዋን እዚ ኣብ ኩለን ንኡስ ዞባታት ደቡብ ተዘርጊሑ ከም ዘሎ ገሊጹ። እቲ ልዑል ተጻዋርነት ሕማምን ደርቅን ዘለዎ ምሩጽ ኣዝርእቲ፣ ጽቡቕ ክንክን እንተ ደኣ ረኺቡ፣ ካብ ሄክታር ክሳብ 45 ኩንታል ክሕፈሶ ከም ዝኽእል፣ እዚ ድማ ካብቲ ናይ ልሙድ ዘርኢ ምህርቲ ብሰለስተ ዕጽፊ ከም ዝዛይድ ኣረዲኡ። ካብ 2017 ምስ መሻርክቲ ኮይና እታ ምብዛሕ ዘርኢ ከም ፕሮጀክት ሒዝና ዝጀመርናላ፣ ኣብ ክልተ ንኡስ ዞባ፣ ንኡስ ዞባ መንደፈራን እምኒ ሓይልን ኮይኑ፣ በዘን ክልተ ዓይነት ቫራይቲ ወይ ድማ ሲድራን ኣቲላን ዝበሃላ ኢና ጀሚርናዮ ማለት እዩ። ሕጂ ጎኒ ከም ቸክ ድማ እቲ ናይ ኣባታዊ ዘርኢ ብጎኒ እንዳተዘርአ ምስቲ ናይ ሓረስታይ እናነጻጸርና ክንከይድ ጸኒሕና ማለት እዩ። ኣብ እቶታውነት እንተ ደኣ ኣነጻጺርናዮ፣ እቲ ናይ ኣባታዊ ወይ ድማ እቲ ላንድሬስ ንብሎ ማለት እዩ፣ እቶቱ ካብ 8 ክሳብ 10 ኩንታል ኣብ ሄክታር ክርከብ ከሎ፣ እዚ ሕጂ ንጥቀመሉ ዘለና ምሩጽ ዘርኢ ግን እቲ ማናጅመንት ካብ ሓረስታይ ናብ ሓረስታይ ዝፈላለ ኮይኑ፣ ኣብቶም ንፉዓት ሓረስቶት ክሳብ 45 ኩንታል ኣብ ሄክታር ዝረኸቡ ኣለዉ። እቶም ዝተሓቱ ንብሎም ከኣ ክሳብ 26 ኩንታል ኣብ ሄክታር ዝረኸቡ ኣለዉ። ምናልባት ብኣጠቓላሊ እንተ ደኣ ርኢናዮ ክሳብ 30 ኩንታል ፐር ሄክታር ኣቨሬጅ ክንወስድ ንኽእል ኢና ማለት እዩ። ኣብ ንኡስ ዞባ መንደፈራ ኣብ 2.5 ሄክታር ምሩጽ ዘርኢ ስርናይ ዘልምዐ ኣቶ ብርሃነ ክፍላይ ብወገኑ፣ ዝሓለፈ ዓመት እቲ ዘርኢ ንኹሉ ባህርያዊ ጸገማት ተጻዊሩ ብርኩት ምህርቲ ከም ዝሃቦ ብምሕባር፣ ሎሚ ዓመት ዝዘርኦ ኣቲላ ዝዓይነቱ ስርናይ ኣብ ደረጃ ምሽዋት ከም ዝበጽሐ ገሊጹ። ባህርያቱ ወይ ፍሉይነቱ እንታይ ይመስለካ? ካብቲ ናይ ባህላዊ ናይ ቀደም ናይ ኣቦታትና ዝጸንሐ፣ እሱ ልክዕ ኣብዚ ደረጃ እዚ ክበጽሕ ከሎ እንታይ የጥቅዖ? እዚ ብላይት እንድዩ ዝበሃል፣ እዚ ናይ ሕመድያ ማለት ኢና ንብሎ ብናይ ሓረስቶት ኣጸዋውዓ። ሕጂ ምስ ወለደ ኣብኡ ከሎ ይነቅጽ፣ ፍረ ይሕዝን እዩ። ኣሪጉ ይኹን ዋላ እቲ ሕማም ብቐሊሉ እዩ ዘጥቅዖ። እዚ ግን ሕማም ኣየጥቅዖን እዩ። ሓደ። ካልኣይ ቀልጢፉ ናይ ፍረ ናይ ምሓዝ ወይ ናይ ምብጻሕ ተኽእሎ ኣለዎ። ሳልሳይ ኣብቲ እቶቱ ብብዝሒ ካብ ሓንቲ ፍረ ስርናይ ክትፈቕዶ ከለኻሲ ልዕሊ 50 ኸውን ፍረ ትረክብ። ኣብኡ ግን ዳርጋ ርብዒ ኢኻ ክትረክብ ትኽእል። ኣዝዩ ዝተዳኸመ ዘርኢ እዩ ነይሩ። ምኽሪ ክኢላታት ሕርሻ ኣብ ንጥፈታቶም ዓቢ ሓገዝ ከም ዘለዎ ጠቒሱ ድማ፣ ቤት ጽሕፈት ሕርሻ ድኹዕን ጸረ ጻህያይ መድሃኒትን ብምቕራብ ንዝገበረሎም ደገፍ ብምምጓስ፣ ምህርቶም ብግቡእ ክእክቡ ዝሕግዞም ናይ መኼዳ ማሽናት ክዳለዋሎም ተማሕጺኑ። ክኢላ ልምዓት ዝራእቲ ኣቶ ብርሃነ ፍረዝጊ ኣብ መወዳእታ፣ ሓረስቶት ንዘለናዮ ወቕቲ ኣብ ግምት ብምእታው፣ ግራውቶም ካብ ሓደጋታት ማይን ባልዓትን ንምክልኻል ዝኣኸለ ዝራእቶም ኣብ ግዜኡ ክእክቡ ኣዘኻኺሩ። ኣብ ምምሕዳር ከባቢ ማብራ ንኡስ ዞባ ማእከል ደንካልያ ሕርሻዊ ንጥፈታት ጽቡቕ ይሰላሰል ከም ዘሎ ኣብ ክፍሊ ሕርሻን መሬትን ዞባ ደቡባዊ ቀይሕ ባሕሪ ሓላፊ ጨንፈር ልምዓት ቡቕሊ ኣቶ መሓመድ ዓብድራሕማን ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ መሓመድ ኣብቲ ዞባ ንጥፈታት ሕርሻ ክካየድ ኣይክእልን እዩ ዝብል ኣተሓሳስባ ብግብራዊ ስራሕ ከም ዝተሳዕረ ብምግላጽ፣ ብድሩት መጠን ዝተጀመረ መደብ ዘተባብዕ ገስጋስ ከም ዘመዝገበ ኣብሪሁ። ንሓረስቶት ብዝተገብረ ቀጻሊ ሞያውን ንዋታውን ደገፍ ኣብዚ ግዜ እዚ እቲ ዝለምዕ መሬት ከም ዝሰፍሐ ጠቒሱ ድማ፣ ኣብ ማብራ ኣብ 250 ሄክታር ዝዕመም ዘሎ ብትራክተራት ዝተደገፈ ማሕረስ ናቱ መርኣያ ከም ዝኾነ ኣረዲኡ። ኣመሓዳሪ ናይቲ ምምሕዳር ከባቢ ኣቶ ዓሊ ኢጊማ ብወገኑ፣ ህዝቢ እቲ ከባቢ ቅድሚ ሕጂ ኣብ መጓሰን ምግፋፍ ዓሳን ጥራይ ዘተኮረ መነባብሮ ክመርሕ ምጽንሑ ብምሕባር፣ ኣብ ሕርሻ ንኽነጥፍ ብዝተኻየደ ጻዕርን ነቲ ብንኡስ ዓቕሚ ዝተጀመረ ንምስፋሕን ብመንግስቲ ዝግበር ዘሎ ሓገዝን ዝያዳ ዘተባብዕ ምዃኑ ኣብሪሁ። ትራክተራት ዝመርሑ ዘለዉ ኣባላት ኮርፖሬሽን ጥሪትን ዘራእትን ብግዲኦም፣ ህይወት ነበርቲ ናይቲ ከባቢ ኣብ ዝልውጥ ስራሕ ምስታፎም ዕግበት ከም ዝፈጠረሎም ብምግላጽ፣ ብወገን ህዝቢ ንዝግበረሎም ዘሎ ምትሕብባር ኣመስጊኖም። ምምሕዳር ዞባ ማእከል ካብ ዝሓለፈ ወርሒ መጋቢት ጀሚሩ በብእብረ ብዝወደቦ ናይ ስልጠና መደባት ኣብ ውሽጢ 6 ኣዋርሕ 753 ኣባላቱ ብምሕደራን መሪሕነትን ኣሰልጢኑ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ንኤሪና ኣብ ዝሃቦ ሓበሬታ፣ ምምሕዳር ዞባ ንህዝቢ ስሉጥን ብቑዕን ኣገልግሎት ከረጋግጽ እንተኾይኑ፣ ዓቕምታት ዘበርኽ ስልጠናታት ክውድብ መሰረታዊ ምዃኑ ገሊጹ። እቲ ስልጠና ብቐንዱ ኣብ ምሕደራን መሪሕነትን ከምኡውን ኣብ ወሃቢ ኣገልግሎትን ምድላው ውጥንን ዘተኮረ ምንባሩ ጠቒሱ ከኣ፣ ሰልጠንቲ 158 ኣመሓደርትን ኣካየድቲ ስራሕን ምምሕዳራት ከባቢ፣ 178 ሓለፍቲ ኣሃዱታት ምምሕዳር ዞባ፣ 236 ኣነባበርቲ ዓዲ፣ ከምኡውን 181 ሰራሕተኛታት ምዃኖም ብምሕባር፣ 256 ደቂ ኣንስትዮ ከም ዝኾና ኣብሪሁ። ንናይ መጻኢ መደባት ብዝምልከት ድማ ኣቶ ተኪኤ፣ ንሓለፍቲ ክፍልታትን ጨናፍርን ምምሕዳር ዞባ፣ ኣመሓደርትን ኣካየድቲ ስራሕን ንኡስ ዞባታት፣ ከምኡውን ካልኦት ኣባላት በብጽፍሖምን በብሞይኦምን ንምስልጣን መደብ ከም ዘሎ ብምሕባር፣ ነቶም ኣቐዲሞም ስልጠና ዝወሰዱ ቀጻሊ ገምጋም እናተገብረ ተወሳኺ ስልጠናታት ከም ዝውድብ ኣነጺሩ። ኣብ ንኡስ ዞባ ባረንቱ ዝነጥፉ ሲቪል ሰራሕተኛታት መንግስቲ ብ22 መስከረም ብዝወሰድዎ ወለንታዊ ተበግሶ 124 ከረጺት ደም ለጊሶም። እቲ እናበረኸ ዝመጽእ ዘሎ ልግሲ ውጽኢት ናይቲ በብእዋኑ ክካየድ ዝጸንሐ ጎስጓስን ኣስተምህሮታትን ምዃኑ ዝሓበረ ኣባል ጨንፈር ሃገራዊ ማሕበር ወለንታውያን ለገስቲ ደም ኣቶ ቀለኣብ ገብሩ፣ ሕብረተሰብን ናይ ስራሕ መሻርኽትን ነዚ ሰናይ ተግባር ብዕቱብ ክደፍእሉ ተላብዩ። ለገስቲ ብወገኖም ደም ምልጋስ ህይወት ምድሓን ስለ ዝኾነ፣ ነፍሲ ወከፍ ዜጋ ንቕሓቱ ኣበሪኹ ክስዕቦ ተላብዮም። ኣብ ዝተፈላለያ ሃገራት ዝነብሩ ኤርትራውያን ስድራ ስዉኣት ንምንባይን ማዕከን ሕድሪ ሰማእታት ንምስሳንን ዝውዕል 11,800 ዶላር ኣሜሪካ፣ 11,500 ዶላር ካናዳን 7,950 ዩሮን ወፍዮም። ብመሰረት ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ፣ 12 ዜጋታት ነበርቲ ካናዳ 8,640፣ ኣዋሃድቲ ሽማግለ በዓላት ኦታዋ ድማ 2,160 ዶላር ካናዳ፣ ሓንቲ ዜጋ ካብ ኣሜሪካ 1,000 ዶላር፣ ከምኡውን ማሕበር ሕልናዊ መኸተ 4,320 ዩሮ ንመናበይ ስድራ ስዉኣት ኣበርኪቶም። እዚ ከምዚ ኢሉ እንከሎ፣ ማሕበር ምትሕግጋዝ ሰማእታት ኤድመንተን 3,000፣ ነባሪት ኤድመንተን ወይዘሮ ልኡል ነጋሽ ንመተስከሪ በዓል ቤታ ክውዕል ዝተዓስበ 900፣ ነበርቲ ኦታዋ ድማ 7,600 ዶላር ካናዳ፣ ከምኡውን ማሕበረ ኮም ኑርንበርግን ከባቢኣን ጀርመን 3,630 ዩሮ ንማዕከን ሕድሪ ሰማእታት ወፍዮም ኣለዉ። ክቡራትን ክቡራን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ቻይናን ኣውስትሬልያን ብኣሉታ ተጸልዩን ዘሎ ዲፕሎማስያዊ ዝምድነአን ናብ ንቡር ንምምላስ ክሰርሓ ተሰማሚዐን። እተን ሃገራት ኣብ ስምምዕ እዚ ዝበጽሓ ጎኒ ጎኒ መበል 77 ጉባኤ ሓፈሻዊ ባይቶ ሕቡራት ሃገራት ትማሊ 23 መስከረም ኣብ ዘካየድዎ ርክብ ሚኒስተራት ጉዳያት ወጻኢ እዩ። ኩሉ መዳያዊ ዝምድናታት ንምምዕባል ዲፕሎማስያዊ ርክባት ክቕጽል እቶም ሚኒስተራት ብተወሳኺ ተረዳዲኦም። ኣብቲ ርክብ ኣውስትራልያ ንፖሊሲ ሓንቲ ቻይና ከም እተኽብርን ምንጻል ደሴት ታይዋን ብመትከል ከም እትቃወሞን ኣነጺራ ኣላ። ነቲ መርገጺ ዝሞገሰ ሚኒስተር ጉዳያት ወጻኢ ቻይና ዋንግ ዪ፣ ሃገሩ ምስ ኣውስትራልያ ዘለዋ ኩሉ መዳያዊ ዝምድና ንምምዕባል ብዕቱብ ከም እትሰርሕ ኣፍሊጡ። ኣውስትራልያ ምስ ሃገራት ምዕራብ ብምውጋን ንቻይና ክትወቅስን ከም ስግኣት ክትገልጻን ድሕሪ ምጅማራ፣ ዝምድነአን ብኣሉታ ተጸልዩ ምጽንሑ ዝፍለጥ እዩ። ብዘይካዚ ኣውስትራልያ ምስ ኣሜሪካን ብሪጣንያን ዝኸተመቶ ዕድጊ ዝተራቐቐ ሳብማሪናት ዘጠቓልል ጸጥታዊ ውዕል ነቲ ዘይምቅዳው መሊሱ ከም ዘጋደዶ ጸብጻባት ይጠቕሱ። ቻይናን ኣውስትራልያን ዲፕሎማስያዊ ዝምድና ካብ ዝምስርታ 50 ዓመታት ኣቑጺረን ኣለዋ። ኣብ ህንዲ ትማሊ 23 መስከረም ብዝተኸስተ ሓደጋታት በርቂ ብውሕዱ ኣርብዓ ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ብዘይካዚ በቲ ተርእዮ ዓሰርተታት ካልኦት ከም ዝቖሰሉን ብርክት ዝበለ ኣባይቲ ከም ዝተቓጸለን ሰብ መዚ ህንዲ ሓቢሮም። ኣብ ህንዲ ዓመታዊ ብገምጋም ኣስታት 2500 ሰባት ብሓደጋታት በርቂ ከም ዝሞቱ ጸብጻባት ናይታ ሃገር ይጠቕሱ። ካብ ወርሒ ሰነ ክሳብ ወርሒ መስከረም ኣብ ህንዲ ዝወቅዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከም ዝወርድ እቶም ጸብጻባት ብተወሳኺ የረድኡ። ህንዲ ብሓደጋታት ዕልቕልቕ ብኸቢድ ካብ ዝህሰያ ሃገራት ኤስያ ምዃና እዩ ዝጥቀስ። ሃገራት ምዕራብ ኣብ ውሽጣዊ ጉዳያት ሃገሩ ክገብርኦ ዝፍትና ምትእትታው ከቋርጻ መንግስቲ ደሴታት ሰሎሞን ትማሊ 23 መስከረም ጸዊዑ። ኣሜሪካን መሻርኽታን ነቲ ኣብ መንጎ ሃገሩን ቻይናን ዝተመስረተ ጸጥታዊ ውዕል ብትሪ ክቃወማ ምጽንሐን ዝገለጸ መንግስቲ ደሴታት ሰሎሞን፣ ኣብ ልኡላዊ ምርጫን ውሳኔን ሃገሩ ጣልቃ ከም ዘየፍቅድ ኣረዲኡ ኣሎ። ቻይናን ደሴታት ሰሎሞንን ኣብ ዝሓለፈ ወርሒ ሚያዝያ ጸጥታዊ ውዕል ድሕሪ ምኽታመን፣ ኣሜሪካ፣ ጃፓንን ኣውስትራልያን ተቃውመን ከም ዝገለጻ ዝዝከር እዩ። እቲ ውዕል ንጸጥታ ዞባ ኢንዶ ፓሲፊክ ኣብ ሓደጋ ዘእቱ ምዃኑ እየን እተን ሃገራት ክወቕሳ ጸኒሐን። ይኹን እምበር፣ ቻይና እትምስርቶ ጸጥታዊ፣ ዲፕሎማስያዊ ይኹን ቁጠባዊ ውዕላት ንዝኾነት ካልእ ሃገር ብኣሉታ ዝጸሉ ከም ዘይኮነ ብምሕባር፣ ኣሜሪካ ነቲ ውዕል ምቅዋማ ኣብቲ ዞባ ንዘለዋ ጥሙሕ ዘነጽር ምዃኑ ወቒሳ። ኣሜሪካን መሻርኽታን ምስ ዝደለየኦ ወገን ዝምድና እናመስረታ፣ ኣብ መንጎ ካልኦት ሃገራት ንዝምስረት ዝምድናታት ክቃወማ ምጽንሐን ይግለጽ። ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ክሊማዊ ምምዝባል ዝጠንቁ ብርቱዕ ደርቂ ሰብኣዊ ቅልውላው ከየስዕብ ምስቲ ዞባ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። በዚ ኣብ ውሽጢ 40 ዓመታት ኣብቲ ዞባ ካብ ዝተኸስተ ዝኸፍአ ምዃኑ ዝግለጽ ዘሎ ደርቂ፣ ኣብ ኬንያ ጥራይ ልዕሊ 3 ሚልዮን ሰባት ንሓደጋ ጥሜት ተቓሊዖም ምህላዎም እዩ ዝሕበር ዘሎ። ብዘይካዚ ኣብ ሶማልያ ልዕሊ 7 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ከም ዘለዉ፣ ኣስታት 1.5 ሚልዮን ቆልዑ ድማ ብዓጸቦ ተጠቒዖም ምህላዎም ጸብጻባት የረድኡ። ሳዕቤናት ናይቲ ሓደጋ ንምቅላል ሃገራት ናይቲ ዞባ ክሊማዊ ምምዝባል ኣብ ምግታእ ሓበራዊ ጻዕረን ከሐይላ ጻውዒት ክቐርብ ጸኒሑ ኣሎ። ኣብ ዞባ ቀርኒ ኣፍሪቃ ጥራይ ዘይኮነ፣ ኣብ ካልእ ከባቢታት ዓለም እውን ክሊማዊ ምምዝባልን ካልእ ጠንቅታትን ዘስዓቦ ሓደጋታት ደርቂ እናዛየደ ይመጽእ ከም ዘሎ ይጥቀስ። ብደረጃ ዓለም ብርቱዕ ጥሜት ናይ ዘጋጠሞም ሰባት ቁጽሪ ካብ 2019 ንደሓር ብልዕሊ ዕጽፊ ከም ዝወሰኸ ጸብጻባት ውድብ ሕቡራት ሃገራት ኣብ ዝሓለፈ ቀረባ መዓልታት ምሕባሮም ዝዝከር እዩ። ልዕሊ 20,000 ሰልፈኛታት ጀርመን መንግስቲ ክሊማዊ ነውጺ ንምግታእ ዕቱብ ስጉምቲ ክወስድ ዝጽውዕ ሰላማዊ ሰልፊ ትማሊ 23 መስከረም ኣካይዶም። ሰልፈኛታት ኣብ ዝተፈላለያ ከተማታት ኣብ ዘካየድዎ ሰልፊ ሳዕቤናት ክሊማዊ ነውጺ እናዛየደ ይመጽእ ከም ዘሎ ብምጥቃስ፣ ኣብ ሃገሮም ተጠቃምነት ተሓዳሲ ጸዓት ክዓቢ ጸዊዖም ኣለዉ። እዚ ከምዚ ኢሉ እንከሎ፣ እቶም ሰልፈኛታት መንግስቲ ናህሪ ዋጋ መሰረታውያን ጠለባት ህይወት ንምህዳእ ክሰርሕ እውን ደጊሞም ኣዘኻኺሮም። ሳዕቤናት ክሊማዊ ነውጺ ብፍላይ ኣብተን ብኢንዳስትሪ ዝማዕበላ ሃገራት ዓለምና በብዓመቱ እናዛየደ ይመጽእ ከም ዘሎ ጸብጻባት የረድኡ። ትማሊ 23 መስከረም ኣብ ኣፍጋናዊት ከተማ ካቡል ኣብ ዝርከብ መስጊድ ብዝተፈጸመ መጥቃዕቲ ሰብኣዊ ክሳራ ወሪዱ። በቲ ሽበራዊ ፍጻሜ ብውሕዱ ሸውዓተ ሰላማውያን ሰባት ከም ዝተቐትሉን ህሱያት ዝርከብዎም ልዕሊ 40 ከም ዝቖሰሉን ሰብ መዚ ጣሊባን ሓቢሮም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ ኣብታ ሃገር ተደጋጋሚ መጥቃዕቲ ከካየድ ዝጸንሐ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግን ግምታት ኣሎ። ኣብ መፋርቕ ዝሓለፈ ወርሒ ነሓሰን መጀመርያ ናይዚ ሒዝናዮ ዘለና ወርሕን ኣብ ከተማ ካቡል ብዝተፈጸመ መጥቃዕትታት ብጠቕላላ ልዕሊ 20 ሰባት ከም ዝተቐትሉ ጸብጻባት የረድኡ። እዚ ተደጋጋሚ መጥቃዕትታት ሓድግታት ናይቲ ን20 ዓመታት ኣብ ኣፍጋኒስታን ዝተኻየደ ወተሃደራዊ ወፍሪ ኣሜሪካ ምዃኑ ናይ ቀረባ ተዓዘብቲ ይገልጹ። ካብ 2001 ዓመተ ምህረት ጀሚሩ ኣብ ኣፍጋኒስታን ክካየድ ዝጸንሐ ወተሃደራዊ ወፍሪ ኣሜሪካ ኣብ መፋርቕ ዝሓለፈ ዓመት እኳ እንተብቅዐ፣ ሳዕቤናቱ ኣብ ሓጺር እዋን ክሃስስ ከም ዘይክእል ግና ክሕበር ጸኒሑ እዩ። ዜናታት ንምዝዛም ኣርእስተ ዜና ክደግመልኩም እየ። ኣብ ዞባ ደቡብ ምሩጽ ዘርኢ ስርናይ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ማብራ ንኡስ ዞባ ማእከል ደንካልያ ንጥፈታት ሕርሻ ብጽቡቕ ይሰላሰል ኣሎ። ምምሕዳር ዞባ ማእከል ኣብ ውሽጢ ሽዱሽተ ኣዋርሕ ን753 ኣባላቱ ብስርሖም ዝሕግዞም ስልጠናታት ወዲቡ። ቻይናን ኣውስትራልያን ብኣሉታ ተጸልዩ ዘሎ ዝምድነአን ናብ ንቡር ንምምላስ ክሰርሓ ተሰማሚዐን። ኣብ ህንዲ ብሓደጋታት በርቂ ብውሕዱ 40 ሰባት ከም ዝሞቱ ተገሊጹ። መንግስቲ ደሴታት ሰሎሞን ኣብ ውሽጣዊ ጉዳያት ሃገሩ ንዝግበር ምትእትታው ኮኒንዎ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ምሸት ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።